بالما اتتفوتو اندات خانخن زعبيا إيغور استبالوانا ننويح جيزيات زتصبيو زنبرة ناي سرح عدل يركب اتزرخبو عدل نخيملوت اوتهاويخو نابت ناي سرح بوتو نخخيدي دالو انتخونا جن ناي بالما كلبو ناي حكمنا ورقاقت سلز رسعه نابت الزنابرو قعزو مسؤو نخدكيد كم زيفك ادي نقرو السدما بتي نتنويح جيزي زتصبيو زنبرة ناي سرح عدل جيزي اخيلو بات دما نتازفتو خلبي بزيكو زكانا خنا سلزيله موسان سينو انتاي كم زقبر حربت يبلو سلام جايس نلو ما عنت دما بالما زر استا اب حق انيا تاريخ استمركوست ازيا مساتيت فيلم حيزلكم مزيلخو بمجمرتا جن نزا فيديو خم تفتوا سلزي طراتر لايك بمقبار كجمرو ندعدمكم نابتا فيلم خحلفكم إذا فيلم خجمر قالا حدا اب ماكل عدم زركب إيغور استبال سب بالما استبالت كلبو اب عربيات عينو ناب ايربورت ياتو بالما زنبرتو بوتان اب كبابي ازنبر منقسقاساتن تتنقيق اندات عزبت تخيد إيغور دما باسبورتور ايو مس بالما قعزو نخجمر نابتو وشت اير زركبال بوتا ياتو نابتا اير كاتو مسقربه حانت سرحتنيا ناي ايربورت ناي تامسو زلا خلبي ناي تعنا مرقاقتي ورقة تحتو إيغور جن اب جبو ولا كاتفتشه اتسندات كرخبو يكالن كابو دما نتا سرحتنيا ناي ايربورت ساعات كم زاخلون از قعزون تدا حليفوه ننويح جيزي علاما زحازو سرح كمس النجيرو نابتا اير مس بالما نختئتوي حتى اتا قوال دما زربو دحر مسمعه نابتا ناي ايربورت دكتور كيدو بقلتوف ناي حكمنا ورقت كمتس كم زخلت نقرو إيغور دما از حساب مسحابتو قلتيفو نابتا حكيم كيدو نبالما انفيكشن اللوادي يبلاني مرمرا ات دكتور دما تتنقيقو دحر ممرمارو ناي حكمنا ورقت كهبو فقادنيا ينبرن مخنياتو دما بالما ابزنا انفيكشن كم زلوا ارقاقيتو سلزنبريو إيغور جن قديفوا خيد سلزيدالي نات حكيم قبو خهبو يفتن ات دكتور جن بتزبولو خمزي ساما معن ورقت ناي حكمنا خمزي هبو نجيرو وساني ايو يقلصلو إيغور دما حسب بزيحوان دارهاته نابتا ايربورت ترمينال تمليسو نابتا اقديمو رخيبو ازنبره ابو تسرح نينا استبالت قوال تمليسو نتا خلبو خمزة مرمران ات دكتور كمرمرا خلو دما ابزنا انفيكشن سلزرائي ناي حكمنا ورغت كهبو خمزي كالي نقرا كومو النبالما كابو وطا زكانا خنا سب كمزي لن مسب قديفو اخي كيد دما زحلو ولو سب كمزي بلو ينقرا اتانينا استبالت قوال دما نبعت قصرصر زبلن ناي إيغور عين تريا مس بالما نابتا وشت اير نخاتو تفقدلو انتخونا جن شعو ابو خلو ناي تا ايربورت محاداريت متصمو اتا خلبي بزي زخونا ناي حكمنا سند نخيتا اتو تخلكلو عزيز حزن إيغور دما نتا صفت واخلبو قديفو نخ خيدي قدد ناتي بالما زنبرتو عربيا ارحق بيلي وسدمو نخت وصت معصو يخفتلا نموداتا جيزي دما حقي في فانوا بالما دما نتتفوتو وانا اتو كيرات تمتو قرب صنحيلو دما نسات فوتو خعصو مسندوا بالما دما نتا خعصو ريا تختيلا تامس غويت إيغور نابتا ايربلين يخيد بالما دما نتا خعصو حيزا قلص مسبلت إيغور نابتا بلين كاتو خلو تريو كعصو ادربيا دما نابو ختغوي مسجمرت كلهم اتم اوشت تا ايربلين زنبرو سبات نعا يريو إيغور جن تجديدو كيف تو ناب كلبو خيط امته سوق يبل بالما ابت منقد دوس لزبلت اتم نايتا اير تقاصصرتي ندقايق نت موتر نايتا بلين يطفوو قرب صنيحه اتخل بناب غون مسكدت نت موتر وليعم نقعزو يدالو بالما جن ددحرتا بلين كتغوي تجمر كتركبو سلازي كالت جن اتا بلين ناب لعل بريرا ناب دبنا خساب تاتو دويلا تتمت بزعبا تخلبي حبريتا زبوصحم نايتا ايربورت بولايس دما نخحزوا يمصو بالما جن كابتون بولايس امليتا ابنا ايربورت جاراج سرحتنيا ناب زخونه تيكانوف ناب استبال سب كيدا جزاز مسل بوتا سلزرخبت بتحت عادية حبا اتم بولايس دما ناب تيكانوف قريبهم بزعبا تخلبوا ولا كاتحتتو نسو جن بالما حيزوم نخي وسدوا يلو زت حبقت اللو بوتا ينقرومن قصيلنا دما حدا كوليا استبال قلعه بناي اوروبلان موسكوت كرئ خلو نريو كابتوم ابتا اوروبلان تسافيروم زنبرو حدا ليسكو استبال بعل سلطان سبيو كومون اير قعزو نخجمر كتسق كلان نختعرف كتورد كلان عزيز فرح
ንኮልያ ኣቦኡ ላዛሬፍ ነታ ኣየር እንዳብረረ ኸሎ ብዛዕባ ወዱ ስለ ዝተጨነቐ ነታ ናይ ኤርፕሌን ሰራሕተኛ ጸዊዑ ድማ ኮልያ ደቂሱ ዲ ዘሎ ኢሉ ይሓታ። ብኻልእ ወገን ቲካኖቭ ድማ ንፓልማ ስለ ዝፈተዋ መግቢ የቕርበላ። ፓልማ ድማ ክትበልዕ ምስ ቀረበት ናይ ኣውሮፕላን ድምፂ ትሰምዕ። ቀልጢፋ ድማ ናብቲ መዕረፊ ናይ ኣየር ትጎይ። እታ ትመጽእ ዝነበረት ፕሌን ድማ ክትዓርፍ ምስ ቀረበት እቶም ተቋጻጸርቲ ኣብቲ መንገዲ ከልብሪኦም ሓሳቦም ይቕይሩ። ኣብታ ውሽጢ ኣውሮፕላን ዝነበረ ሊስኮ ድማ ኣዝዩ ይስንብድ። ኣብ ቅድሚ መሳርሕቱ በቲ ዘርኣዮ ፍርሒ ሓፊሩ ሓሪቑ ኸሎ ቁሩብ ጽንሕ ኢላ እታ ኣውሮፕላን ተዓርፍ። ሊስኮ ድማ ነታ መሓዳሪት ናይታ ኤርፖርት እንዳተቆየቆ ይወርድ። ፓልማ ድማ ንኢጎ ዋናኣ ንኽደሊ ንኹሎም ነቶም ካብታ ኣውሮፕላን ዝወረዱ ሰባት ትዕዘብ። እታ ናይ ኤርፖርት መሓዳሪት ድማ በታ ኽልቢ ስለ ዝሓረቐት ሽዑ ንሽዑ ካብታ ኤርፖርት ንኸውፅዋ ነቶም ፖላይስ ትእዝዝ። ኩሎም ቶም ፖላይስ ተኣኪቦም ንፓልማ ሒዞም ኣብ ባስ ኣትዮም ይዓጽውዋ። ኮልያ ድማ ካብታ ኣውሮፕላን ምስ ወረደ ኣብኡ ዝነበሩ ሰባት እታ ኸልቢ ከም ትቕተል ክዛረቡ ምስ ሰምዐ ኣደንጊጻቶ ንኸድሕና ይውስን። ተሓቢኡ ናብታ ባስ ብመስኮት ኣትዩ ድማ ነቲ ማዕጾ ኸፊቱ ፓውላ ከም ተሃድም ይገብር። በቲ ዝገበሮ ነገር ሓሪቖም እቶም ሓለውቲ ኻርምዎ ምስ ሓሰቡ ላዛሬቭ ናብኦም መጺኡ ወዱ ከም ዝኾነ ይነግሮም። እታ ናይታ ኤርፖርት መሓዳሪት ድማ እታ ፕሌን ብግቡእ ክትዓርፍ ስለ ዘይከኣለትን ወዱ ድማ እታ ኸልቢ ከም ተምልጥ ስለ ዝገበረ ንኣዛሬፍ ዓዊላ ክትዛረቦ ትጅምር። ላዛሬፍ ድማ ሰበይቱ ቅድሚ ቁሩብ ጊዜያት ከም ዝሞተትን ብዛዕባ ወዱ ኣዝዩ ስለ ዝተጨነቐ ውሳኔታት ክወስድ ከም ዘይከኣለ ይረድኣ። ንሳ ድማ ናይ ላዛሬፍ ዘረባ ድሕሪ ምስማዓ ኣብ ውሽጢ ዝወርሒ ናይ ኢንተርናሽናል ጉዕዞ ንኽካይድ ፍቓድ ከም ዝረክብ ነጊራ ተጸናንዖ። ላዛሬፍ ድማ ናይ ስርሑ ዕቤት ረኺቡ እዚ ዘረባ ካብኣ ምስ ሰምዐ ይሕጎስ። ፓልማ ድማ እታ ቀያሕ ኩዕሶ ብኣፋ ሒዛ ናብ ቲካኖቭ ተመሊሳ ትኸይድ። እሱ ድማ ተቐቢሉ ኣብ ትሕቲ ጽላል ንኸትዕርፍ መንጸፍ የንጽፈላ። ምስ መሰየ ድማ ኮልያ ምስ ኣቦኡ ላዛሬፍ ናብ ዝሓዝዎ ናይ ሆቴል ገዛ ይበጽሑ። ኮልያ ምስ ኣቦኡ ብምዃኑ ሕጉስ ስለ ዘይነበረ ለይቲ ተሲኡ ንኽጠፍእ ይውስን። ኤርፖርት ምስ በጽሐ ድማ ናብ ናይ ትውልዲ ሃገሩ ንኽምለስ ትኬት ንኽረክብ ይፍትን። እተን ሰራሕተኛታት ግን ትኬት ክህቦ ፍቓደኛ ኣይነበራን። ብዛዕባ ናይቲ ቆልዓ ቤተሰብ ንኸጻረ ድማ ኣቦ ንዝነበረ ሓላዊ ይነግርኦ። ኮልያ ድማ ሓደ እኩባት ብዙሓት ስድራ ርኢዩ ናብታ ኣውሮፕላን ንኽኣቱ ምስኦም ዝመጸ መሲሉ ይኸይድ። እታ ኣቦ ዝነበረት ናይ ኤርፖርት ሰራሕተኛ ግን ምስቶም ስድራ ከም ዘይኮነ ፈልያ ስለ ዝፈለጠቶ ንሓለውቲ ጸዊዓ ትነግረሉ። ኮልያ ግን ቅድሚ በቶም ሓለውቲ ምትሓዙ የምልጥ። ካብታ ኣውሮፕላን ቁሩብ ርሕቕ ኢሉ ተሓቢኡ ኸሎ ድማ ፓልማ ናብኡ መጽያ ስለ ዝረኣየቶ ክትነብሕ ትጅምር። እቶም ሓለውቲ ድማ ድምፂ እታ ኸልቢ ሰሚዖም ናብኦም ክመጹ ምስ ጀመሩ ኮልያ ካብቲ ተሓቢእዎ ዝነበረ ወፂኡ ምስ ፓልማ ኾይኑ ይጎይ። ፓልማ ድማ ናብቲ ትሕበአሉ ቦታ ምስ ወሰደቶ እሱ እውን ተሓቢኡ ኣብኡ ይሓድር። ንጽባሒቱ ንግሆ ድማ ላዛሬፍ ወዱ ከም ዝጠፍአ ይፈልጥ። ንፖላይስ እቲ ዘጋጠሞ ነገር እንዳሓበረ ኸሎ ድማ ቲካኖቭ ናብኡ ደው ኢሉ ወዱ ብድሓን ከም ዘሎ ይነግሮ። ላዛሬፍ ድማ እዚ ሰሚዑ ቀልጢፉ ናብታ ኤርፖርት ምስ ከደ ወዱ ብኡ ደቂሱ ይጸንሖ። ብሕርቃን ድማ ንወዱ ብሓይሊ ንኽወስዶ ይፍትን። ፓልማ ግን በቲ ዝገብሮ ዝነበረ ነገር ስለ ዝሓረቐት ናብ ላዛሬቭ እንዳጠመተት ትነብሕ። ቲካኖቭ ድማ ወዱ ምስኡ ከም ዝጸንሕ ባዕሉ ከም ዘሕልዎን ነጊሩ ንሱ ናብቲ ዘለዎ ጉዕዞ ንኽኸይድ ይነግሮ። ላዛሬቭ ድማ ኣማራፂ ስለ ዘይነበሮ ናብ ስርሑ ምስ ከደ ቲካኖቭ ንኮልያ መግቢ ሰሪሑ ይቐርበሉ። ኣብ ናይ ኣውሮፕላን ካቢኒ ወይ ድማ ኣብ ናይ ኣቑሑት መቐመጢ ምእታው ሓደገኛ ከም ዝኾነ ይረድኦ። ካብኡ ንድሓር ኣብታ ኤርፖርት ትሰርሕ ንቲካኖቭ ጓሉ ናብኦም ትመጽእ። ቲካኖቭ ንጥዕንኡ ዘይሰማምዖ ቡን ክሰቲ ኸሎ ምስ ረኣየት ድማ ሓሪቓ ትዛረቦ። እንዳተዘራረቡ ኸለዉ ድማ ናይ ኣውሮፕላን ድምፂ ዝሰምዐት ፓልማ እንዳጎየየት ትኸይድ። ኮልያ ናብ ፓልማ ምስ መጸ ድማ ንዋናኣ ንኽደሊ ካብታ ኣውሮፕላን ንዝወርዱ ሰባት ክትርኢ ትጸንሖ። ኣብ ጥቓ ደው ኢሉ ድማ ንሱ እውን ኣድዩ ስለ ዝሞተት በይኑ ከም ዝኾነ ይነግራ። ኣብ ዝቕጽል መዓልቲ ናይ ፓልማ ኩነታት ዘጨነቆ ኮልያ ካብታ ቲኬት ናይ ኣየር ትቖርጽ ሰብ ናይ ኢጎር ኣድራሻ ክረክብ ይፍትን። እንተኾነ ግን እታ ሰበይቲ ናይ ስራሕ ፋይላት ስለ ዝኾነ ከም ዘይትህቦ ነጊራ ትኽልክሎ። እዚ ከምዚ ኢሉ ኸሎ ድማ ፓልማ ደጊማ ናብታ ዝዓረፈት ኣውሮፕላን ትኸይድ። ሕጂ ግን ሓደ ንኢጎር ዝመስል ሰብ ትርኢ እሞ ዋናኣ ዝረኸበት መሲልዋ ናብቲ ተርሚናል ተኸቲላቶ እንዳኸደት ከላ እቶም ሓለውቲ ይርእይዋ። ፓልማ ግን እንዳጎየት ዝገበረት ጌራ ናብቲ ተርሚናል ተኣቱ። ግን እቲ ሰብ ግልጽ ኢሉ ምስ ረኣያ ኢጎር ከም ዘይኮነ ትፈልጥ።
እቶም ሓለውቲ ድማ ንዓኣ ንኽሕዙ ተዳልዮም ከለዉ ኮልያ ነቶም ሓለውቲ ዳህሊሉ ፓልማ ከም ተሃድም ይገብር። ፓልማ እንዳጎየት ከተምልጥ ክትብል ድማ ኣብቲ ተርሚናል ሰባት እንዳውደቐት ብዙሕ ንብረት ትሰብር። ኮልያ ድማ ምስ ፓልማ ኣብ ሓደ ገዛ ይሕባእ። ብዙሕ ከይጸንሐት ድማ እታ ትኬት ትቖርጽ ሰበይቲ ናብኦም መጽያ ናይ ኢጎር ኣድራሻ ንኮልያ ሂባ ካብቲ ተርሚናል ንኽወፁ መንገዲ ተርእዮም። እታ ናይቲ ኣየርፖርት መሓዳሪ ድማ ብወዱን ብፓልማን ኣብቲ ተርሚናል ብዘጋጠመ ነገር ንላዛሬቭ ትቆየው። ዘረባ ቀጺላ ድማ ንፓልማ ክሕዝዋ እንተደኣ ሓጊዝዎም ናይ ኢንተርናሽናል ጉዕዞ ንኽካይድ እቲ ፍቓድ ተቐባልነት ከም ዝረክብ ትነግሮ። ላዛሬቭ ድማ ብሓሳባ ተሰማሚዑ ነቶም ነታ ኸልቢ ዝሕዙ ሰባት እንዳመርሐ ናብቲ ፓልማ ትርከበሉ ቦታ ይወስዶም። ቲካኖቭን ኒናን ነቶም ነታ ኸልቢ ክሕዝዋ ዝመፁ ሰባት ደው ከብልዎም ዋላ እኳ ተፈተኑ ግን በታ መሓዳሪት ተኣዚዞም ዝመፁ ሰባት ስለ ዝኾኑ ደው ከብልዎም ኣይከኣሉን። ፓልማ ድማ ተታሒዛ ትእሰር። ኮልያ ድማ ንፓልማ ስለ ዝወሰድሉ ኣዝዩ ይሓርቕ። ኣብ መወዳእትኡ ድማ ኒና ወዱ ንኢጎር ዝፀሓፎ ደብዳቤ ንላዛሬቭ ትህቦ። ምሸት ድማ ላዛሬቭ ነቲ ደብዳቤ ውፅኡ ከንብቦ ይጅምር። ኣብቲ ደብዳቤ ድማ ብትፈትዎ ሰብ ክትክዳዕ ከለኻ ኣዝዩ ኸቢድ ከም ዝኾነን እታ ዋናይ ክመጽእ ኢላ ብተስፋ ኩሉ ግዜ ትጽበዮ ፓልማ መሊሱ ንኽወስዳ ንኢጎር ጽሒፉሉ እዩ ነይሩ። ላዛሬቭ ድማ ነቲ ጽሑፍ ድሕሪ ምንባቡ ወዱ ክሳብ ክንደይ ነታ ኸልቢ ከም ዝካናኸናን በኣ ከም ዝሓስብን ተረዲኡ ይድንግጸሉ። ኣብቲ ቦታ ከሎ ድማ ኮልያ ብምሸት ካብ ገዛ ክወፅእ ከሎ ይሪኦ። ካብኡ ድማ ንፓልማ ካብቲ ተኣሲራትሉ ዝነበረት ንኽፈትሓ ናብኣ ይኸይድ ከም ዘሎ ይርዳእ እሞ ንወዱ ንኽሕግዞ ይውስን። ክልቲኦም ድማ ናብቲ መጽንሒ ናይ ክላባት ምስ ከዱ ኒና ቀዲማቶም ናብቲ ቦታ መጽያ ኣብኡ ትጸንሖም። ከምኡውን እቶም ሰባት ንፓልማ ክወስድዋ ከለዉ ካብታ መኪና ወሪዳ ከም ዘምለጠት ትነግሮም። ኮልያ ድማ ንፓልማ ኣበይ ከም ዝረኽብዋ ነጊሩ ናብታ ኤርፖርት ብሓደ ኮይኖም ይኸዱ። ኮልያ ናብኣ ቀድማ ቢላ ዝዓረፈት ኣየር ቀሪቡ ፓልማ ብኡ ክትጸንሐኒ ኢሉ ዋላ እኳ ተደለያ ክረኽባ ኣይከኣለን። ግን ቁሩብ ጽንሕ ኢላ እቶም ኣብታ ፕሌን ተሳፊሮም ዝነበሩ ሰባት ክወርዱ ከለዉ ምስ ረኣየት እንዳጎየት ናብኦም ትመጽእ። ላዛሬቭ ድማ ነታ ሚስኪን ከልቢ ንዋናኣ ንኽትረክብ ገለ ነገር ክሕግዛ ከም ዘለዎ ይርዳእ። ኣብ ዝቕጽል መዓልቲ ላዛሬቭ ዜና ኣብ ጋዜጣ ዝሓትም ሰብ ይጽውዕ እሞ ንፓልማ ስእሊ ስኢሎም ኣብ ጋዜጣ ታሪኻ ይጽሕፍዎ። በቲ ላዛሬቭ ዝገበሮ ነገር ድማ እታ ናይቲ ኣየርፖርት መሓዳሪት ኣዝያ ትሓርቕ። ከምኡውን እቲ ክጽበዮ ዝጸንሐ ናይ ስርሑ ዕቤት ናይ ኢንተርናሽናል ጉዕዞ ንኽካይድ ብፍጹም ፍቓድ ከም ዘይረክብ ትነግሮ። ሽዑ ንሽዑ ድማ ናብታ መሓዳሪት እቲ ሚኒስቴር ይድውለላ። እቲ ሚኒስቴር ድማ ብናይ ፓልማ ታሪኽ ኣጋጣሚ ተጠቂሙ በቶም ህዝቢ ተቐባልነት ንኽረክብ ይፍትን። ንላዛሬቭ ድማ በቲ ነታ ኸልቢሉ ዘረኣዮ ሓገዝ የድንቆ እሞ ንናይ ኢንተርናሽናል ጉዕዞ ንኽካይድ ፍቓድ ከም ዝረክብ ይገብር። ካብቲ ኣብ ጋዜጣ ተሓቲሙ ዝወፀ ዜና ንድሓር ንፓልማ ንኽሪኡ ቱሪስት ናብቲ ኣየርፖርት ክመፁ ይጅምሩ። ብዙሕ ግዜያት እንዳሓለፈ ይኸይድ። ፓልማ ግን ተስፋ ከይቆረፀት ንዋናኣ ምጽባያ ትቐጽል። ቀስ ብቐስ ንሳ ኣብታ ቦታ ክጽበ ዓመት ይሓልፍ። ይኹን እምበር ንሳ ትጽበ ዋላ እኳ ተሃለወት ንኢጎር ክትረኽቦ ይከኣለትን። ላዛሬቭን ወዱ ኩልያን ድማ ናብሮኦም ይቕጽሉ። እቲ ሚኒስቴር ድማ ኣብቲ ጥቓ ኣየር ተዓርፈሉ ቦታ ንዓኣ ዝኸውን ቦታ ንኸዳልውላ ነቶም ናይ ኤርፖርት ሰራሕተኛታት ይእዝዝ። ኮልያ ድማ በቲ ናይታ ኸልቢ ኩነታት ብዙሕ ስለ ዘይግደሱላ ዘለዉ ኣዝዩ ይሓዝን። ቁሩብ ጽንሕ ኢላ ድማ ፓልማ ዝኾነ ዓይነት መግቢ ምምጋብ ተቋርጽ። ዶክተር ናብኣ መጺ ድሕሪ ምምርማሩ ድማ ዝሓለፈ ግዜያት ንዋናኣ ክትጽበ ብጭንቀት ከም ዝሓለፈትን ንኢጎር እንተረኺባቱ ጥራይ ከም ተሓዊ ይነግሮም። ምሸት ድማ ብርቱዕ ዝናብ እንዳዘነበ ኮልያ ነታ ማይ እንዳሃረማ ብሓዘን ተኪዛ ዘላ ፓውላ ይርያ። ንሱ ድማ ናብ ገዝኡ ክወስዳ ዋላ እኳ ተፈተነ ምስማዕ ተኣብዮ። ኮልያ ድማ ሓሪቑ ኩሎም ዝፈትውዎ ሰባት ገዲፎሞ ከም ዝኸዱ ነጊሩ ካብቲ ለቢስዎ ዝነበረ ሓንቲ ክዳን ውፅዩ ንኸይትቖርር ንዓኣ ይኸድና። ሙሉእ ለይቲ ድማ ዝናብ እንዳሃረሞ ኣብኡ ይሓድር። ኣብ ዝቕጽል መዓልቲ ንግሆ ፓልማ ነቒሓ ሕጉስቲ ትኸውን። ኮልያ ድማ ነቒሓ ክትጻወት ከላ ምስ ረኣየ ተሓጒሱ ናብ ገዝኡ ይወስዳ። ኣብቲ ውሽጢ ገዛ ከለዉ ድማ ንላዛሬቭ ቴሌፎን ተደዊሉሉ። እሱ ድማ ነታ ቴሌፎን ምስ ተቐበላ ኢጎር መሊሱ ንፓልማ ንኽወስዳ ከም ዝመጸ ይንገሮ። እሱ ድማ ነዚ ምስ ሰምዐ ንኮልያን ንፓልማንን ናብታ ኣየርፖርት ይወስዶም። ኮልያ ድማ ነታ ኸልቢ ኣዝዩ ስለ ዝፈትዋ ንፓልማ መሊሱ ክህቦ ፍቓደኛ ኣይነበረን። ላዛሬቭ ግን እታ ኸልቢ ናይ ካልእ ሰብ ከም ዝኾነት ነጊሩ
ናይ ባሓቂ ፈትዋ እንተደኣ ኮይኑ ፓልማ ናብ ዋናኣ ክመልሳ ከም ዘለዎ ይነግሮ። ኣብ መወዳእትኡ ድማ ንፓልማ ንኽመልሳ ይሰማማዕ። ካብታ መኪና ምስ ወፁ ድማ እቲ ሚኒስቴር በቶም ህዝቢ ንኽፍቶን ተቐባልነት ንኽረክብን ብዙሓት ጋዜጠኛታት ከም ዝፀወዐ ይርዩ። ኢጎር ድማ ንፓልማ ርዩ ናብኣ ይኸይድ እሞ ኣብ መወዳእትኡ ምስ ከልቡ ንኻልኣይ ግዜ ይራኸብ። ፓልማ ናብኡ ዋላ እኳ ተቐረበት ግን ብዙሕ ሕጉስቲ ትመስልን እያ ነይራ። ኮልያ ነቲ ተኣሲራትሉ ዝነበረት ገመድ ንኢጎር ሂቡ ካብታ ዝፈትዋ ኸልቢ ይፈላለስ ስለ ዘሎ ሓዘን እንዳተሰምዖ ናብ ኣቡኡ ይምለስ። ንወዱ ብኸምዚ ዓይነት ኩነታት ዝረኣዮ ላዛሬቭ ድማ ምስ ኢጎር ክዘራረብ ይፍትን። ካብኡ ድማ ንፓልማ ገዲፍሎም ንኽኸይድ ብዝሕ ዝበለ ገንዘብ ይህቦ። ኣብዚ ግዜ እምበር ኢጎር ንፓልማ መሊሱ ክወስዳ ከም ዘይደሊ ንርኢ። ንፓልማ መሊሱ እንተደኣ ዘይወሲድዋ እቲ ሚኒስቴር ካብ ስርሑ ከም ዘስግጎ ነጊሩ ስለ ዘፈራርሖ ናብዚ ቦታ ከም ዝመፀ ይረድኦ። ካብኡ ንድሓር ድማ ኢጎ ንፓልማ ክወስዳ ከሎ ንሪኦ። ፓልማ ግን ክወስዳ ዋላ እኳ ተደለየ ምስማዕ እንዳኣበየቶ ካብኡ ክትሃድም ትፍትን። እንተኾነ ግን ቀልጢፎም ቶም ሓለውቲ ሒዞም ናብታ ኣውሮፕላን ብሓይሊ ይእትውዋ። እዚ ከምዚ ኢሉ ከሎ ድማ ናይታ ኣየር ተቆጻጻሪ ዝነበረ ላዛሬቭ ነታ ፕሌን ንኸበግሳ ፈቃደኛ ይነበረን። እታ ናይታ ኤርፖርት መሓዳሪት ናብኡ መፅያ ድማ ንላዛሬቭ በዚ ዝገብሮ ዘሎ ነገር እቲ ዝነበሮ ናይ ስራሕ ዝተዋህቦ ፍቓድ ከም ዘስእኖ እንዳነገረት ተፈራርሖ። ላዛሬቭ ድማ ንናታ ምፍርራሕ ብዙሕ ከይተገደሰ ካብታ ኣውሮፕላን ይወርድ። እታ መሓዳሪት ድማ ኣማራፂ ስለ ዘይነበራ ንኻልእ ፓይሎት ንኽጽውዕ ትግደድ። ሓንቲ ካብተን ኣብታ ኣየር ካብ ዝነበራ ወይተራት ድማ ናብ ኢጎር መፅያ ናይ ፓልማ ናይ ሕክምና ሰነዳት ተሓቶ። ኢጎር ሕጂ እውን ወላ ሓንቲ ናይ ሕክምና ሰነዳት ስለ ዘይሓዘ ናይ ሕክምና ዝሓዘ ወረቐት ከም ዘይብሉ ይነግራ። እቲ ሚኒስቴር ድማ በታ መሓዳሪት እንዳሓረቐ ሕጂ ቀልጢፋ እታ ፕሌን ጉዕዞ ከም ትጅምር ክትገብር ከም ዘለዋ ይነግራ። እታ መሓዳሪት ድማ ሓጊ ከኽብርዎ ከም ዘለዎም ነጊራ ብዘይ ዝኾነ ዓይነት ናይ ሕክምና ሰነድ ፓልማ በዛ ኣየር ክትጓዓዝ ከም ዘይትኽእል ትምልሰሉ። ኢጎር ድማ ኩሉ ነገር ተረዲእዎ ንፓልማ ፈቲሑ ይሰዳ። ኢጎር ቅድሚ ሕጂ ኣብ ዝነበሮ ጉዕዞ ንፓልማ ምስኡ ንኽወስዳ ናይ ሕክምና ወረቐት ንኽረክብ ንፓልማ ኸመርምራ ከሎ ኣብ እዝና ኢንፌክሽን ስለ ዝነበራ ነቲ ሚኒስቴር እቲ ናይታ ኽልቢ ሰነዳት ጸገማት ኣለዎ ኢሉ ይነግሮ። ኣብ መወዳእትኡ ድማ ፓልማ ካብታ ኣየር ሃዲማ ወፅያ ናብቲ ኣብ ደገ ኮይኑ ዝጽበያ ዝነበረ ኮልያ እንዳጎየት ትኸይድ። ንሱ ድማ ደጊሙ ስለ ዝረኸባ ተሓጊሱ ክሓቕፋ ከሎ እንዳረኣናዮ ፊልምና ኣብዚ ትውድእ። ክቡራት ተኸታተልቲ ናይ ሎማዓንቲ ፊልምና ነዚ ትመስል ነይራ። ከመይ ርኢኩማ? ፈቲኹማ ክትኮኑ ሙሉእ ተስፋ ኣለኒ። እንተፈቲኹማ ነዛ ቪድዮ ላይክ ንቻነልና ድማ መሃርትን ኣዘናጋዕትን ፊልሚ ሒዝና ክንመጽእ ከለና ቀልጢፉ መታን ክበጽሓኩም ሳብስክራይብ ምግባር ኣይትረስዑ። ሓሳብ ርኢቶኹም ወይ ድማ ክሰርሓልኩም ትደልይዎ ፊልም እንተደሃልዩ ኣብ ኮመንት ጻሓፉለይ። ኣብ ዝቕጽል ብኻልእ ሓደሽቲ ፊልም ክሳብ ንራኸብ ሰሰናዩ።